ናብ ፍቕሪ ደብዳቤ ቁጽሪ ዳሽ ዳሽ ዳሽ። ኣጽዊ ሲጡይ ሱቕ ኢለ ይፈታተና። ኣጽዋይ ሲጡ ትፈትውዮ ዶ ትብላ ተለኹ ብቕንዕና ዮናሰይ ኣነ ማንም ኣይጸልእ ኢላ ትምልሰለይ። ሰብ ክቡር እዩ ትብል። ድሕሪኡ ትጸውዮ ኣነ ይርድአኒ። ሓደ ሓደ ግዜ ለይፈልጦም ነገራት ተውግዕ ተላ ዓባይ ሰበይቲ ትመስለኒ። ጽንሕ ኢለ ይሓፍራ። ሰብ ክቡር እዩ ማለት ኣታ እዩ። ኣብ ዕዳጋ ዝሽወጡ ሰባት እኒሄው ድዮም? ካብተን እንዳ ጸባ ለለዋ ሞተር ይኸብር ማለት ድዩ? ካብቲ ናተይ ጽቡቕ ቦርሳ ይኸብር ዶ ይኾን? ብሕቶታት ኣጻድፍ የብላ። ክምስ ኢላ ሱቕ ትብል። እዛ ክምስታ እዚኣ ይፈትያይ። ምሉእ ስና ትሪኦ ተለኹ ቃሕ ይብለኒ። ፍርቆይ ዕርቆይ ጸሓቓ ተንኮል ትመስለኒ። መነ ተንኪሉለይ? ኣጽዋይ ሲጦ ኣግኒኽዮ ትፈልጢ ዶ? ኾን እምበቱመይ ኣነ ስም ኻርና ይሕዚ ትብል። ኣነ ብሰሓቕ ይሰክር። ተንኮለይ ዝተረድኣ ትመስል። እዝነይ ሽንክር ኣቢላ ሒዛ ጉድኻ ኣውፅእ እያ ትብለኒ። ትሒዛ ሃምለይ ትሰድድ ስለ ዝፈልጥ ሲጡ ሰይጣን ማለት ምዃኑ ይነግራ። ድንግጽ ኢላ ተማዕትብ። እወይ ፎትዮ ዝበለትሉ መልሓሳ ብእግሪ እግሪ ሽፎና ትሓሶ። ደጊማ ተማዕትብ። ጉድ ጉድ ላበለትና ጉድ መዓት ተዝንበለይ። ልዕሊኣ ኣነ ይድንግጽ። ትጽየፈኒ። ክተውግዐኒ ስፍስፍ ኢላ ሃምለይ መጸት። ላተጻድፈት ጽግድም ኢላ ትኸድ። ምልስ ኢላ ትርእየኒ። ወቒዓ ክወጸላ ይጸሊ። ክትነኽአኒ ትፈርሕ። ዋይ ዋይ ላበለት ትኸድ። ኣኽኢልዋ ኸይዳ ኢለ ተስፋ ኣብ ዝቖረጽኩሉ ሰዓት ድንብር ኢላ ተሓቑፈኒ። ስፍስፍ ኢላ ብኽያ ብኽያተይ ተምጽኦ። ብብኽያት ተዓጅባ እንታይ ነኺእዎም እዩ ከምዚ ኢሎም ዝጸወዩ ኢላ ተጠይቐኒ። ምስ ማዕተባ ዝተኣሰረ መጽሓፍ 10 ግዜ ትስዕም። ፈውሲ ተኾነካ ኢላ ኣስዒማትኒ። ልቱ መጽሓፍ ልስዕም መሲለ ኢዳ ነኺአያ። ልስሉስ ኢዳ። ሳስላ ትገብረሉ ሰዓት ንምንታይ ከም ትህንጠ ይገርመኒ። ብለይ ሳስላ ምጽባቑ ትፈልጥ ኣይመስለኒ። ካብቲ ማዕተብ ሓንቲ ጸላም ክሪ ምስስ ዘቢላ ኣሲራትለይ። ኣብ መንጎ ሃሪ ማዕተብ ላበሉ ዝሸጡ ሰብኣይ ዘኪራ። ኣጹተይ ተፈለጣይ ናዮም ጸላኢት ኮይና ኸይደ ከይገዝኦም ዕንቅፋት ዝኾነት ኮይኑ ተሰሚዑኒ። ሃሪ ማዕተብ ካብ እንኮዶ ቀጥ ኢልካ ኸይድካ ናብ ዕዳጋ ሰኒ መእተዊ በሪ ከፍ ልብሉ ዓይነ ስውር ሃሪ ማዕተብ ላበሉ ሃይማኖት ልሸጡ። ኣብ መንጎኦም ብሃሪ ማዕተብ ልብል ድምፂ ተዓጅቡ ጅባ ጅባ ለቋምት ወደ ለይስኣን። ኣይርእዩኒ ኢሉ ሃምለይ ሰርቆ እንታይ መረጋገፂ እኒሄኒ? ልሲጡ ከምቲ ብኣካል ትፈልጦ ኮይኑ ይስምዐኒ። ቅጥቅጥ ኣቢሉ ለሰልቸዋ ስሙ ትትጽዋዕ ትድንግጸሉ። ምሸት ምሸት ልዕሊ ሰይጣን ሌባ ሃም ልፈርሕ ተነጊረያ እንታይ ሃም ትኾነ ይፈልጢ። ልዕሊ ሲጡ ለፍርሓ ሃምለይ ለግን ክግምት ይኽእል። ንብዓታ ምዉቕ እዩ። ንብዓታ ላብ ቆርበተይ ትትፈስስ ኣብ ውሽጢ ነብሳ ማይ ላፍልሑ ብዓይና ልሰዱ ሰባት እኒሆ ግዲ እዮም ኢለ ይመራመር። ከምዚ ኢለ ብልበይ ክሓምያ ተለኹ ካብ ኣፍንጫለ ፊፍ ልብላ ነገር ቦኽ ይብል። ምኽንያት ኣልሻ ደኣ ትሓቑፈኒ ኢላ እምበር እዚ እኳ እንድዚ ፊፍ ኣየብል እዋ ኢለ ይሓምያ። ሓምየ ተይወዳእኹ ንብዓታ ርእዩ ልወፀ ናየ ንብዓት ይድህስሶ። ኸዚ እዚስ እንታይ ትብልዎ? ቃጸጽ እዩ። እሳስ ሲጡ ጸዊዕኻዮ ኢላ ትብኸ። ኣነ ኸ እንታይ ኢለ ይበኪ ኣለኹ? ንብዓተይ ክትርክሳ ተሎ ድንግጽ ኢላ ትሰደኒ። ኣትፍነይ ሰብኣይ ይበኪ ኢላ ንብዓተይ ትኾልፈኒ። ከምዚ ትብል ተላ ግጥሚ ይገጥመላ። መኣዛ ኣነ በኽየ ንብዓተይ ልወፀ ኣብ ውሽጠይ ለሎ እዩ እናተቓጸጸ። ቀጻሊ ዮናስ ሓረጎት ፊደል ዓዲ ጋፉፍ መቐለ።